ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ዙር ሩዋንዳ 2025 ዝሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ብሰላም ሩዋንዳ ኣትያ። ብኣሰልጣኒ ሳምሶም ሰሎሞን ሃገራዊት ጋንታ ኤርትራ ንተቐዳደምቲ ሄኖክ ሙሉብርሃን፣ መትከል ኢዮብ፣ ናሆም ዝራይ፣ ዓወት ክብሮም፣ ናታን መድሃኔ ጠርኒፋ እያ ናብ ኪጋሊ ኣትያ ዘላ። እዛ ሃገራዊት ጋንታ ኣብ ሩዋንዳ ኣብ ዝጸንሓሎም እዋናት ድማ ኣብ ሸሞንተ መድረኻት ናይቲ ውድድር ክትጽመድ፣ ቀዳማይ መድረኽ 23 ለካቲት ኣብ ስታዲየም ኣምሃሮ 4.1 ኪሎ ሜትር፣ ናይ ፕሮሎግ ውድድር 24 ለካቲት ኣብ ቀዳም መድረኽ ካብ ሩኮሞ ናብ ካዮንዛ 157.8 ኪሎ ሜትር፣ 25 ለካቲት ካብ ኪጋሊ ናብ ሙሳንዛ 112.8 ኪሎ ሜትር፣ 26 ለካቲት ኣብ ሳልሳይ መድረኽ ካብ ሙሳንዛ ናብ ሩፓቩ 121.3 ኪሎ ሜትር፣ 27 ለካቲት ኣብ ራብዓይ መድረኽ ካብ ሩፓቩ ናብ ካሮንጊ 95.1 ኪሎ ሜትር፣ 28 ለካቲት ኣብ ሓምሻይ መድረኽ ካብ ሩሱዚ ናብ ሁዬ 144 ኪሎ ሜትር፣ 1 መጋቢት ኣብ ሻድሻይ መድረኽ ካብ ኒያንዛ ናብ ኪጋሊ 131.5 ኪሎ ሜትር፣ 2 መጋቢት ድማ ኣብ ሸውዓተን መዛዘሚት መድረኽ ተቐዳደምቲ ኣብ ውሽጢ ርእሲ ከተማ ሩዋንዳ ትካየድ 74 ኪሎ ሜትር ዝርሕቀታ ውድድር ከካይዱ እዮም። ኣብዚ ውድድር ሃገራዊት ጋንታ ኤርትራ ብመንገዲ ገዲም ፕሮፌሽናል ተቐዳዳማይ መትከል ኢዮብ ክትቅለስ እያ። እዚ ማለት መትከል ኢዮብ ንሃገራዊት ጋንታ ኤርትራ ብመዘነት ሓለቓ ጋንታ መሪሕዋ ናብቲ ውድድር ክኣቱ እዩ። ንቻምፒዮን ኣፍሪቃ ብተኸታታሊ ሰለስተ ግዜ ብምዕዋት ክብረ ወሰን ሒዙ ዝርከብ ሄኖክ ሙሉብርሃን ድማ ኣብዚ ውድድር ንብጫ ማልያ ዙር ሩዋንዳ ንምዕዋት ዝቃለስ ኣባል ሃገራዊት ጋንታ ኤርትራ ክኸውን ትጽቢት ይግበር። ካብቶም ተመክሮ ጸጊቦም መጺኦም ዘለዉ ኤርትራውያን ናሆም ዝራይ ከኣ ኣብ 2024 ተደጋጋሚ መውደቕቲ ኣብ ዙር ሩዋንዳ የጋጥም እምበር ኣብቲ ውድድር ምስ መትከል ኢዮብ፣ መርሃዊ ቅዱስ፣ ኣኽሊሉ ኣረፋይነ ብምዃን ብሉጽነቱ መስኪሩ ወጺኡ ብምንባሩ ብመወዳድርቱ ኣብ ዝመጽእ ዓመት ፍሉይ ብቕዓት ሃኒጹ ከም ዝመጽእ ባዕሎም ገሊጾም እዮም። ኣካል ናይታ ሃገራዊት ጋንታ ብሽክለታ ዝኾኑ ናታን መድሃኔ፣ ዓወት ክብሮም ከኣ ኣብ ቦኽሪ ካብ ዝዓበየ ውድድራት ብሽክለታ ኣፍሪቃ ተመክሮ ክቐስሙን ፍልጠቶም ከዕብዩን ክሕግዞም እዩ። ኣብዚ ውድድር ከም ጥርናፍ ኮይኑ ተጓዒዙ ዘሎ ካብቶም ኣብ ሰብዓታት ሓደ ካብቶም ኣብ ናይ ዓወት ተቐዳደምቲ ዝነበሩን ኣብ ኤርትራ ዝህሉ ዝተፈላለዩ ፈስቲቫላትን በዓላትን ማኪንኡ ኣቐዲሙ ቅድሚ ዝኣገረ ዘማዕርግ ሓላፊ ውድድር ስነ ስርዓት ኤርትራዊ ብንያም ምስግና ምስታ ሃገራዊት ጋንታ ናብ ሩዋንዳ ኣትዩ ኣሎ። ዓወት ንሃገራዊት ጋንታ ብሽክለታ ኤርትራ እንዳበልና እቶም ኣብ ኬንያን ዩጋንዳን ኣብ ውሽጢ ሃገር ሩዋንዳን ትርከቡ ኤርትራውያን ዜጋታት ከምቲ ልሙድ ሞራልኩምን ምትብባዕኩምን ነዞም ሃበሩም ተቐዳደምትና ኣይፈለዮም ንብል። ዙር ሕቡራት ኢማራት ዓረብ ዓርቢ 21 ለካቲት ብሓምሻይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 160 ኪሎ ሜትር ዝርሕቀቱ ውድድር እዮም ኣካይዶም። እዛ መድረኽ ኣብ ሰጣሕ ጎላጉል ትካየድ ብምንባራ ድማ ናይ ሽኳ ተቐዳደምቲ ክረብሑላ ትጽቢት ተገይሩሉ ዝፈለመት መድረኽ እያ። ኣብዛ መድረኽ ቻምፒዮን ዓለም ታዴ ፖጋቻ ዘይተለመደ ነገር ፈጺሙ። እቲ ኣብ ናይ ጎላጉል መድረኻት ኣጥቂዑ ዘይፈልጥ ፖጋቻ ኣብዛ መድረኽ ተደርቢሹ ካብ ዓባይ ጉጅለ መሊቑ ነታ ኣብ ቅድሚት ዝነበረት ጉጅለ ጸንቢርዋ። ኣብ ድርሒት ኣብ ከም ኣማኑኤል ገብረእግዚኣብሔር ትቕለስ ዝነበረት ዓባይ ጉጅለ ግን ኪኖ ናይ 2 ደቂቕ ጋግ ጥራይ ክትስፉላ ፍቓደኛ ኣይነበረትን። ጸወታ ንኽዛዘም 39 ኪሎ ሜትር ምስ ተረፎ ድማ ታዴ ፖጋቻ ዝነበራ ጉጅለ ብዓባይ ጉጅለ ተዋሒጣ። ፖጋቻ ኣብዛ መድረኽ ዝኸሰቦ ነገር እንተሎ ሰለስተ ካልኢታት ናይ ግዜ ምኦሽ ጥራይ እዩ። ኣባላት ዲትሬክን ጆናታን ሚላን ንምዕዋት ብሉጽ ናይ ጋንታ ስራሕ እኳ እንተሰርሑ፣ ሚላን መዓልቱ ኣይነበረትን። ኣባል ሶዳል ኩስቴፕ ቤልጂማዊ ቲም ሚልነር ንመወዳድርቱ በሊጹ ንውድድሩ ብ3 ሰዓትን 16 ደቂቕን 55 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኢጣልያዊ ኣባል XDS ኣስታና ማቴዮ ማሉቼሊ ኣባል ሊድል ትሬክ ጆናታን ሚላንን ድማ ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣማኑኤል ገብረእግዚኣብሔር ብ3 ደቂቕን 41 ካልኢትን ድሒሩ መበል 122 ተርታ ሒዙ። ታዴ ፖጋቻ ምስ ዕዉት መድረኽ ብተመሳሳሊ ሰዓት መበል 36 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ቤልጂማዊ ቲም ሚልነር ድሕሪ 164 መዓልታት እዩ ንፈለማ ግዜ ኣብ ናይ ወርልድ ቱር መለክዒ ዘለዎ ውድድር ናይ መድረኽ ዓወት ሰኒዱ። ቲም ሚልነር ኣብ ዙር ሕቡራት ኢማራት ዓረብ ሻድሻይ ናይ መድረኽ ዓወት እዩ ሰኒዱ። ተቐዳደምቲ ብዛ መድረኽ 48.7 ኪሎ ሜትር ኣብ ሰዓት ክረግጹ ውዒሎም። ኣብዚ መድረኽ ዝተሃርመ ቅልጣፈ ድማ ኣብ ታሪኽ ውድድር ዙር ሕቡራት ኢማራት ዓረብ እቲ ዝቐልጠፈ ተቐዳደምቲ ኣብ ሰዓት ዝረገጽሉ እዩ። ስሎቬናዊ ታዴ ፖጋቻ ብ15 ሰዓትን 40 ደቂቕን 34 ካልኢት መሪሕነቱ ዓቂቡ። ብሪጣንያዊ ኣባል ኢኒዮስ ጆሽዋ ታርሊንግ ብ21 ካልኢታት ድሒሩ ይስዕቦ። ስጳኛዊ ኣባል ሞቪስታር ኢቫን ሮሜ ብ27 ካልኢታት ድሒሩ ሳልሳይ፣ ኣማኑኤል ገብረእግዚኣብሔር ብ15 ደቂቕን 14 ካልኢትን ድሒሩ መበል 70 ተርታ ሒዙ ኣሎ። ነጥቢ ጆናታን ሚላን ብ53 ነጥቢ ቀጠልያ ማልያ ዓቂቡ። ታዴ ፖጋቻ ብ42 ነጥቢ ካልኣይ፣ ቤልጂማዊ ዕዉት መድረኽ ቲም ሚልነር ብ36 ነጥቢ ሳልሳይ ተርታ ሒዙ ኣሎ። ብሪጣንያዊ ኣባል ኢኒዮስ ጆሽዋ ታርሊንግ መሪሕነት ብሉጽ መንእሰይ ዓቂቡ ናብ ሻድሻይ መድረኽ ኣቕኒዑ። ስጳኛዊ ኢቫን ሮሜ ብሽዱሽተ ካልኢታት ድሒሩ ካልኣይ፣ ኒውዚላንዳዊ ፌን ፊሸር ብላክ ድማ ብሸውዓተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ሞቪስታር ንኢኒዮስ ገምጢላ መሪሕነት ዙር ሕቡራት ኢማራት ዓረብ ተረኪባ። ዙር ሕቡራት ኢማራት ዓረብ ቀዳም 22 ለካቲት ተቐዳደምቲ ብዘካየድዎ 165 ኪሎ ሜትር ዝርሕቀታ ኣብ ሰጣሕ ጎላጉል ትካየድ መድረኽ ከካይዱ እዮም። ቮልታ ኣልጌርቭ ግን ኣብ ቀዳማይ መድረኽ ዝተረኣዮ ጌጋ ገና ኣብ ማዕከን ዜና ቅድድም ብሽክለታ ኣይዘሓለን ዘሎ። ምናልባት እቲ ኣብ ቀዳማይ መድረኽ ዘጋጠመ ክስተት ዘይሰማዕኩሞ እንተሃሊኹም ከዘኻኽረኩም። ተቐዳደምቲ ኣብ ናይ መወዳእታ ኪሎ ሜትር ናይ ቀዳማይ መድረኽ ንቕጽበታዊ ውድድር ንምግባር ኣብ ዝቀራረቡ ዝነበሩ ግዜ ንመብዛሕትኦም ስፕሪንተራት ዝሓቖፈት ዓባይ ጉጅለ ጽርግያ መዛዘሚ ቦታ ስሒታ ብጎኒ እታ መወዳደሪት ቦታ ኣብ ዝሓለፈትሉ ኢጣልያዊ ኣባል ኢኔስ ፊሊፖ ጋና ምስ ዝተወሰኑ ተቐዳደምቲ ልክዓዊ መንገዲ ሒዙ ብዘይተቓጸጸ ቀዳይ ኮይኑ ሕንጻጽ ረጊጹ። ይኹን እምበር ኣካየድቲ ናይቲ ውድድር ንዝተፈጥረ ጌጋ ሓላፍነት ብምውሳድ ንውጽኢት ናይቲ ዕለት ሰሪዞም እቲ ውድድር ካብ ካልኣይ መድረኹ ክፍልም ተሰማሚዖም። ረቡዕ 20 ለካቲት ኣብ ዝተኻየደ ካልኣይቲ መድረኽ ኣብ ዓቐብ ዝዛዘም ምንባራ ተቐዳደምቲ ከምቲ ኣብ ቀዳማይቲ መድረኽ ዘጋጠሞም ክስተት ኣየጋጠሞምን። ኣብዛ ካልኣይቲ መድረኽ ኣብ ቀዳማይ መድረኽ ናይ መድረኽ ዓወት ዝተዘረዞ ፊሊፖ ጋና ምስ ቢንያም ግርማይ ኣብ ከባቢ 17 ደቂቕ ድሒሮም ብቕደም ተኸተል መበል 112 ከምኡ እውን መበል 113 ተርታ ሒዞም ሕንጻጽ ረጊጾም። ቤልጂማዊት ክለብ ኢንተር ማርሸ ቢንያም ግርማይን ፊሊፖ ጋናን ንዝሓዝዎ ደረጃ ሸለል ኢላ ክትሓልፎ ኣይመረጸትን። ኣብ ወግዓዊ ገጻት ማሕበራዊ መራኸቢታታ ክትቅልድ እያ መሪጻ። እዛ ጋንታ ንስእሊ ቢንያም ግርማይን ፊሊፖ ጋናን ኣሰንያ ሎሚ ንኻልኣይ መድረኽ ምዃንና እዩ። ንፊሊፖ ጋና ተኸቲልና ብሰላም ድማ ውድድርና ዛዚምና ክትብል ኣሽሙር ብዝዓይነቱ ኣብ ቮልታ ኣልጋርቨ ንፊሊፖ ጋና ተኸቲልካ ምስ ትጓዓዝ ልክዓዊ መዛዘሚ ውድድር ከም እትፈልጥ ብምጽሓፍ ድማ ኢላ። ተሳተፍቲ ቮልታ ኣልጌርቫ ዓርቢ 21 ለካቲት 183.5 ኪሎ ሜትር ዝርሕቀታ ንናይ ሽኳ ተቐዳደምቲ ትረብሕ መድረኽ እያ ተሰሪዓትሎም። ናብዛ ሳልሰይቲ መድረኽ ስዊዘርላንዳዊ ኣባል UAE ያን ክሪስተን ንካልኣይ መድረኽ ብምስዓሩ ስዒቡ ኣብዚ ውድድር ዝተመደበ ኣርባዕቲኤን ማልያታት ወኒኑ እዩ ኣትዩ። ኩሎም ማልያታት ኣብ ጸወታ ክህልዋ ስለ ዝነበረን ድማ ንብጫ ናይ ግዜ ባዕላ ክመልሳ እንከሎ ንናይ ነጥቢ ፖርቱጋላዊ ወዲ ጋንትኡ ጃው ኣልሜዳ ንናይ ምሉጽ መንእሰይ ፖርቱጋላዊ ወዲ ጋንትኡ ኣንቶኒዮ ሞርጋዶ ንማልያ ኣንበሳ ዓቐብ ድማ ኣርጀንቲናዊ ኒኮላስ ስቲቫኒ መሊሶም እዮም ኣብ መበገሲ ሕንጻጽ ተረኺቦም። ነዛ ሳልሰይቲ መድረኽ ቤልጂማዊ ኣባል ሎቶ ኣርናውድ ዲላይ ክዕወተላ ብቐዳምነት ብሕጹነት ቀሪቡ። ንኣርናውድ ዲላይ ተኸቲሎም ድማ ወዲ ሃገሩ ጆርጅ ሜስ፣ ኤርትራዊ ቢንያም ግርማይ፣ ቤልጂማውያን ወንቱ ቫን ኣርትን ሚላን ፍሬቲንን ኢጣልያዊ ኣልቤርቶ ዳይነስን ቸክ ሪፓብሊካዊ ማቲያስ ቫቴክን ንገለ ካብቶም ነዛ መድረኽ ክዕወቱላ ብሕጹይነት ዝቐረቡ ተቐዳደምቲ ዝነበሩ እዮም። ዛጊት ካብዚ ውድድር ሓሙሽተ ተቐዳደምቲ ብዝተፈላለዩ ምኽንያታት ውድድር ኣቋሪጾም። ናብ ውዕሎ ሳልሳይ መድረኽ ምስ ንምለስ፣ ጸወታ ንኽዛዘም 54 ኪሎ ሜትር ምስ ተረፎ እዩ ንመብዛሕትኦም ፖርቱጋላውያን ሓቒፋ ዝነበረት ቀዳመይቲ ጉጅለ ብዓባይ ጉጅለ ተዋሒጣ። ኣብዛ መድረኽ ኣባላት ጋንታ ኢንተርማርሸ ንቢንያም ግርማይ ንምዕዋት ኣብ ቅድሚት ተገዲዶም ንጸወታ ክቕልስዎ ውዒሎም። እዛ ኣባላት ናይዛ ጋንታ ኣብ ቀዳመይቲ መድረኽ እውን ቢንያም ብኹሪ ናይዚ ዓመት ናይ መድረኽ ዓወቱ ንኸመዝግብ ኩሉ ዝከኣሎም እኳ እንተገበሩ ዕድል ኣይገበሩን፣ ግን ዓባይ ጉጅለ መንገዲ ብምስሓታ ስዒቡ ድኻሞም ከንቱ ኮይኑ። ምናልባት ኣብዛ መድረኽ ግን ይከሓሱ ይኾኑ፣ መን ይፈልጥ። በዚ መሰረት ከኣ ቢንያም ግርማይ ኣብቲ ዝወዳደሩ ዘሎ ቮልታ ኣልገርቨ ኣብ ናይ ሎሚ ሳልሳይ መድረኽ ሳልሳይ ደረጃ ሒዙ ዛዚሙ እኳ እንተነበረ፣ ድሒሩ ብዝተገብረ ምጽራይ ግን ካልኣይ ደረጃ ሒዙ ሕንጻጽ ዝረገጸ ኣርቤቶ ዳንኤዝ ብዝገበሮ ጌጋ ኣብ ቅጽበታዊ ውድድር ተቐጺዑ ናብ 134 ደረጃ ስለ ዝተመልሰ ቢንያም ግርማይ ናብ ካልኣይ ደረጃ ደይቡ ኣሎ። በዚ ውጽኢት ቢንያም ግርማይ ኣብ ሓፈሻዊ ናግ ነጥቢ ቀጠልያ ማልያ ካብ ጆርጅ ብ5 ነጥቢ ጥራይ ተበሊጹ ካልኣይ ደረጃ ሒዙ ይርከብ። በዓል ዕላማ ብራዚላዊ መንእሰይ ኣብዚ ዓመት ሓደ ካብቶም ንፉዓት መንእሰያት ተጻወትቲ ብራዚል ዝኾነ ዲየጎ ፈርናንዶ ናብ ዝለዓለ ደረጃ ንክበጽሕ ኣብ ምጽፋፍ ስድርኡን ሃገሩን እናተጸበዩ ከለዉ ዘስክሕ ሓደጋ ኣጋጢምዎ። ምስ ዓርኩ ብሞተር ሳይክል እናተጓዕዙ ከለዉ ሓደጋ መግጨውቲ የጋጥሞም። እቲ ዓርኩ ሽዑ ንሽዑ ህይወቱ ክትሓልፍ ከላ፣ እቲ በዓል ልዑል ተውህቦን ወናን ድንቂ ክእለትን ዲየጎ ፈርናንዶ ግን ሓንቲ እግሩ ክስእን ክኢሉ። ንነዊሕ ዝበለ እዋን ድማ ኣብ ሆስፒታል ተዓቖበ። ድሕሪ ናይ ሓደ ዓመት ናይ ሕክምና ክትትል ጽገናን ድማ እቲ በዓል ዓቢ ራእን ዲየጎ ፈርናንዶ ካብ ጸወታ ኩዕሶ እግሪ ከይረሓቐ ኣብ ውድድር ኣካል ስንኩላን ጸወታ ኩዕሶ እግሪ ብልዑል ወንን ሞራልን ድሕሪ ምጽዋት ናይቲ ውድድር ብውልቁን ብጋንታን ደረጃ ብሉጽ ተጻዋታይ ተባሂሉ ድርብ ዋንጫ ተዓዊቱ። ዋላ እኳ ነገራት ብናትካ መንገዲ እንተዘይከዱ፣ ተስፋ ዘይምቑራጽን ዕላማን ዲየጎ ፈርናንዶ ግን ናብ ዓወት ኣብጺሕዎ። ህይወት ናበይ ከም ትወስደካ ፈጺምካ ኣይትፈልጥን ኢኻ። ስፖርት ንፍቕሪ፣ ንዓወት፣ ንሰላም፣ ንጥዕና፣ ንሓድነት። ክለብ ኣርሰናል ኣብ ታሪኽ ብዙሕ ናይ ሸቶ ፈተነታት ገይራ ጎል ከየመዝገበት ጸወታ ብምውዳእ ዝኸፍአ ክብረ ወሰን ዝጸሓፈትሉ ክልተ ግዜ ኣንጻር ዌስት ሃም ዘካየደቶ ጸወታ እዩ። ቀዳመይቲ 35 ፈተነታት 0 ሸቶ፣ ካልኣይቲ 30 ፈተነታት 0 ሸቶ። ኣብ 2007 ኣርሰናል 35 ፈተነታት እኳ እንተገበረት ሸቶ ከተመዝግብ ግን ኣይከኣለትን። እቲ ጸወታ ድማ ብዓወት ዌስት ሃም እዩ ተዛዚሙ። ብተመሳሳሊ ድማ ኣብ 2023 ኣርሰናል ኣብ ታሪኽ እታ ክለብ ንኻልኣይ ግዜ ኣንጻር ዌስት ሃም ተጻወተት ኮይና ኣብ ሓደ ጸወታ ዝበዝሐ ፈተነታት ኣካይዳ። እቲ ጸወታ ድማ ብዘይ ሸቶ ተዛዚሙ። ዋላ እኳ 30 ፈተነታት ሕቶ እንተነበረ፣ ዝኾነ ነጥቢ ከይወሰደት ካብ ጸወታ ወጺኣ። ኣብዚ ዓመት ስፖርት 2024 2025 ከ ብሰንኪ ማህረምቲ ተሃስዩ ዘሎ መስመር መጥቃዕቲ ክለብ ኣርሰናል ኣብ ናይ ጽባሕ ጸወታ እንታይ ከርእየና ይኽእል? መን ትዕወት ትብሉ? ዝኾነት ጋንታ ክንፋንዋ ንኽእል ኢና። ባርኮላ። ኣጥቃዓይ ፈረንሳዊት ክለብ PSG ብራድሊ ባርኮላ ጋንቱ ንዝኾነ ጋንታ ክትገጥም ከም ዘይትፈርሕ ኣብ ዝሃቦ ሓበሬታ ገሊጹ። እዚ ፈረንሳዊ ኣጥቃዓይ ባርኮላ ኣብ ዘረብኡ ኣብ ቻምፒየንስ ሊግ ኣብ ውዲቕካ ምሕላፍ ዝኾነት ጋንታ ትበጽሓና ክብል ሰሚዑ። ኣንጻር ዓይነት ክለብ ንጻወት ፍልይ የብሉን ድሕሪ ምባል ተጻዋታይ ኣብ ጸወታ ከም ንዕወት ርግጸኛታት ኢና፣ ንዝኾነት ጋንታ ክንስዕራ ንኽእል ኢና ኢሉ። ክለብ PSG ኣብ ዙር 16 ውዲቕካ ምሕላፍ ምስ ሊቨርፑልን ወይ ባርሴሎናን ሓዲአን ክበጽሓ ምዃነን ይፍለጥ። ዩናይትድ ዘይተሰዓረት ጋንታ እያ። ማንቸስተር ዩናይትድ ኣብዚ ዓመተ ስፖርት ዘካየደቶ ኣብ ኤውሮፓ ሊግ ሓንቲ ጸወታ ኣይተሰዓረትን። ቀያሕቲ ሰይጣውንቲ ኣብ ኤውሮፓ ሊግ ሸሞንተ ጸወታት ብምክያድ ሓሙሽተ ዓወትን ሰለስተ ማዕረን ተፈላለያ። ነዚ ስዒቡ ማንቸስተር ዩናይትድ ኣብ ኤውሮፓ ሊግ ኮነ ኣብ ቻምፒየንስ ሊግ ዝሳተፋ ዘለዋ ጋንታት ሓንቲ ጸወታ ዘይተሰዓረ እንኮ ክለብ ኮይና ኣላ። ኣብ መድረኽ ኣውዲቕካ ምሕላፍ ማንቸስተር ዩናይትድ መን ጋንታ ትበጽሓ ትኸውን? ማንቸስተር ዩናይትድ ኣብ ዙር 16 ናይ ኤውሮፓ ሊግ ኣንጻር ሪያል ሶሲዳድ ወይ ኣልክማር ክትገጥም እያ። ክለብ ሪያል ሶሲዳድ ንመጋጥምታ ብድምር 7 ብ3 ድሕሪ ምዕዋታ፣ ከምኡውን ሆላንዳዊት ክለብ ኣልክማር ድማ ብድምር ንጋላታሳራይ 6 ብ3 ብምስዓር ናብ መድረኽ ዙር 16 ኣውዲቕካ ምሕላፍ በጺሐን ኣለዋ። ብራይስ መንደዝ ንዩናይትድ ይኹን ቶተንሃም ኣይንፈርሕን ኢና። ኣካፋሊ ክለብ ሪያል ሶሲዳድ ብራይስ መንደዝ ጋንቱ ኣብ ኤውሮፓ ሊግ ንዝኾነት ጋንታ ከም ዘይትፈርሕ ገሊጹ። ኣብ ኣውዲቕካ ምሕላፍ ምስ ማንቸስተር ዩናይትድ ይኹን ቶተንሃም ዝገጥም ኣካፋሊ ሪያል ሶሲዳድ ብራይስ መንደዝ ድሕሪ መን ይመጽእ ኣይግድሰናን፣ ንዝኾነት ጋንታ ኣይንፈርሕን ኢና ክብል ተጠቒሱ። ክልተ ዓበይቲ ስምን ዝናን ዘለወን ክለባት እየን። ቅድሚ ሕጂ ዘመዝገብኮም ሸቶታት ስለ ዘዘኻኽረኒ ግን ኣንጻር ማንቸስተር ዩናይትድ ክጻወት ደስ ምበለኒ ብራይስ መንደዝ ክብል ተሰሚዑ። ኖኒ ማዱኬ መዓስ እዩ ናብ ሜዳ ክምለስ? እንግሊዛዊ ናይ ቅድሚት መስመር ተጻዋታይ ክለብ ቸልሲ ኖኒ ማዱኬ ናይቲ ጨዋታታት ማህረምቲ ከም ዘጋጠሞ ይፍለጥ እዩ። ኣሰልጣኒ ኢንዞ ማሬስካ እቲ ተጻዋታይ ካብ ማህረምቲ ሓውዩ ድሕሪ ዝቕጽል ኣህጉራዊ ዕረፍቲ ናብ ሜዳ ክምለስ ምዃኑ ረጋጊጹ። ካብቶም ኣብ ማህረምቲ ዘለዉ ተጻወትቲ ዝሓወየ ከም ዘየለ ኣሰልጣኒ ገሊጹ። መብዛሕትኦም ተጻወትቲ ቸልሲ ብሰንኪ ማህረምቲ ካብ ጸወታ ርሒቖም ዘለዉ ኣብ ወርሒ ሚያዝያ ናብ ሜዳ ከም ዝምለሱ ኣሰልጣኒ ብተወሳኺ ሓቢሩ። ናይ ኣርሰናል ጸወታ ንዓና ጽቡቕ ኣጋጣሚ እዩ። ፖተር። ኣሰልጣኒ ዌስትሃም ዩናይትድ ግራም ፖተር ጋንቱ ጽባሕ ሰንበት ኣብ ፕሪምየር ሊግ ቅድሚ ሕጂ ንዘጋጠማ ስዕረት ሕነ ክትፈዲ ክትጥምት ምዃና ገሊጹ። ኣሰልጣኒ ግራም ፖተር ኣርሰናል ሓያል ጋንታ እያ ዝበለ ግራም ፖተር፣ እዚ ጸወታ ግን ነዚ ዝሓለፈ ሰሙን ስዕረትና ንምምላስ ጽቡቕ ኣጋጣሚ እዩ ኢሉ። ሚኬል ኣርቴታ ነታ ጋንታ ኣብ ምምዕባል ጽቡቕ ስራሕ ሰሪሑ ይመስለኒ። ንዓበይቲ ውድድራት ይወዳደሩ ኣለዉ። ከቢድ ጸወታ ከም ዝኸውን ድማ ንፈልጥ ኢና ክብል ግራም ፖተር ገሊጹ። ጸጉሩ ከም ናተይ ክገብሮ ኢለዮ። ማሬስካ ኣብዚ ቀረባ እዋን ሓላው ውልዳ ስጳኛዊ ክለብ ቸልሲ ሮበርት ሳንቸዝ ሓድሽ ቅዲ ምልጻይ ጸጉሩ ሒዙ ተራእዩ። እዚ ተጻዋታይ ብተደጋጋሚ ጌጋታት ብምፍጻም ከም ቁጽሪ 1 ሓላው ውልዳ እታ ጋንታ ዝነበሮ ቦታ ከም ዝሰኣነ ምስ ተሓበረ እዩ ነዚ ሓድሽ ቅዲ ምልጻይ ዝተተግበሮ። ብዛዕባ ሓድሽ ቅዲ ምልጻይ ጸጉሪ ሳንቸዝ ሓሳባቱ ዝሃበ ኢንዞ ማሬስካ፣ ደጊምካ ክትጻወት እንተደሊኻ ጸጉርኻ ከም ናተይ ግበሮ ኢለዮ ነይረ ክብል መልሲ ሂቡ። ርብዒ ፍጻሜ እንታይ ይመስል? ናይ ኣውዲቕካ ምሕላፍ መድረኽ ቻምፒየንስ ሊግ ኤውሮጳ ኣብ ዝተኻየደ ዕጫ ተወሲኑ ኣሎ። ኣብ ርብዒ ፍጻሜ ምስ መን ክገጥማ እየን? ተዓዋቲ ሪያል ማድሪድ ኣትለቲኮ ማድሪድ ኣንጻር ተዓዋቲ ኣርሰናል PSGን ቪን፣ ተዓዋቲት ሊቨርፑል PSGን ኣንጻር ተዓዋቲ ክለብ ብሩጅን ኣስቶን ቪላን፣ ተዓዋቲ ባየር ሌቨርኩሰን ባየር ሙኒክን ኣንጻር ተዓዋቲ ፌየኖርድ ኢንተር ሚላንን ካብ ዶርትመንድ ሊልን ዝዓወተት ጋንታ ኣብ ርብዒ ፍጻሜ ኣንጻር ተዓዋቲ ባርሴሎና ቤንፊካን ክትገጥም እያ። ሃላንድ ንጸወታ ኣርሰናል ሊቨርፑል ክርክብ ድዩ? ናይ ማን ሲቲ ናይ ቅድሚት መስመር ተጻዋታይ ኖርዌጃዊ ኤርሊንግ ሃላንድ ኣንጻር ሊቨርፑል ወሳኒ ጸወታ ክርክብ ድዩ ክሳብ ሕጂ ኣይተፈልጠን ዘሎ ክብል ኣሰልጣኒ እታ ጋንታ ፐፕ ጓርዲዮላ ኣፍሊጡ። ፐፕ ጓርዲዮላ ክሳብ ሕጂ ኣብዚ ጸወታ ክኣቱ ድዩ ኣይክህሉን ኣይፈልጥን እየ ድሕሪ ምባሉ ጽባሕ ክውስን ምዃኑ ገሊጹ። ብኻልእ ወገን ድማ ኣሰልጣኒ ፐፕ ጓርዲዮላ ጆን ስቶንስ፣ ማኑኤል ኢካንጅን ብሰንኪ ማህረምቲ ንነዊሕ እዋን ካብ ጸወታ ከም ዝርሕቁ ኣረጋጊጹ። ዕላማና ምስ ቀዳሞት ኣርባዕተ ምዝዛም እዩ። ማሬስካ። ኣሰልጣኒ ክለብ ብሉጽ ኤንዞ ማሬስካ ኣብዚ ዓመት ዕላማ ጋንትኡ ቻምፒየንስ ሊግ ንምውሓስ ምዃኑ ገሊጹ። መብዛሕትኡ ኣብ ናይ ውድድር ዓመተ ስፖርት ምስ ቀዳሞት ኣርባዕተ ኢና ነይርና ዝበለ ኤንዞ ማሬስካ፣ ስለዚ ዕላማና ምስ ዝተረፉ 13 ጸወታታት ኣብ ቅድሚት ኣርባዕተ ኮይንና ምዝዛም ኢሉ። ኣነ ኣብዚ ዘለኹ ጸወታታት ክንዕወት ነታ ጋንታ ተወዳዳሪ ተፈኻኻሪትን ዋንጫ ንምግባት እዩ። ካብ መጀመርታ ዕላማይን ሓሳበይን ነታ ጋንታ ኣብ ዝለዓለ ደረጃ ምብጻሕ እዩ። ክለብ ቸልሲ ኣብዚ ሕጂ እዋን ኣብ ፕሪምየር ሊግ 43 ነጥቢ ብምእካብ ኣብ ሻድሻይ ደረጃ ትርከብ። ክለብ ቸልሲ ኣብ ኤውሮጳ ኮንፈረንስ ሊግ እውን ዘይተሰዓረት ኮይና ኣብ ኣውዲቕካ ምሕላፍ ኣንጻር ዴንማርካዊት ክለብ ኮፐንሃገን ንክገጥም መደብ ተታሒዝላ ኣሎ። ኣልነስር ስዕረት ኣጋጢምዋ። ኣብ መበል 21 ስዑዲ ሊግ ስዑዲ ዓረብ ኣልነስር ኣንጻር ኣልኢትፋቅ ኣብ ዘካየደት ጸወታ 3 ብ2 ተሳዒራ። ጆርጂኒዮን ዊናልደም ክልተ ሸቶታት ከመዝግቡ ከለዉ ፋቲል ድማ ናይ ገዛእ ርእሳ ሸቶ ንኣልኢትፋቅ ኣመዝጊቡ። ሸቶታት ኣልነስር ድማ ብኣይማን ያህያን መሓመድ ኣልፋቲልን ኣመዝጊቦም። ክልተ ኣልነስር ድሕሪ ናይ ትሽዓተ ጸወታት ዘይሰዓርነት ጉዕዞኣ ስዕረት ኣጋጢምዋ። ኮሎምቢያዊ ኣጥቃዓይ ክለብ ኣልነስር ጆን ዱራን ኣብ ግዜ ጸወታ ብቀይሕ ካርድ ድሕሪ ምውጽኡ ኣልነስር ብጎሎ ተጻወትቲ እያ ጸወታ ብስዕረት ዛዚማቶ። ሰሌዳ ደረጃ ሊግ ዘን ጋንታታት ምስ ንርኢ ራብዐይቲ ኣልነስር ብ44 ነጥቢ፣ ሻምነይቲ ኣልኢትፋቅ ብ28 ነጥቢ። ዝቕጽል መደብ ጸወታ ዘን ጋንታታት ሰሉስ ኣልውሕዳ ኣንጻር ኣልነስር፣ ረቡዕ ኣልኢትፋቅ ኣንጻር ኣልታውን ክጻወታ መደብ ተታሒዙሉ ኣሎ። ኦማር ቤራርዳ ዘመሓላለፎ መልእኽቲ። ኣካያዲ ስራሕ ክለብ ማንቸስተር ዩናይትድ ኦማር ቤራርዳ ኣብ ምብኻን ምስጢር ሰራሕተኛታት ማንቸስተር ዩናይትድ ብዝምልከት ሓድሽ መጠንቀቕታ ዝተሓወሰ መልእኽቲ ብኢሜይል ኣመሓላሊፉ። ቤራርዳ ኣብ ካልእ ግዜ ብዝተፈላለየ መልክዑ ማንቸስተር ዩናይትድ ታክቲካውን ቴክኒካውን ሓበሬታ ሓዊሱ ብዝተፈላለየ ትልምታት እታ ክለብ ካልኦት ሕቡእ ሓበሬታ ተሰላልፋ እታ ጋንታ ኣብ ዘይግዚኡ ንደገ ዕላዊ ኮይኑ ይዝርግሕን ይወፅእን ስለ ዘሎ በዚ ጉዳይ እዚ ኣዝዩ ከም ዝተጸገመ ክሕብር ጸኒሑ ኣሎን። እዚ ኣካያዲ ስራሕ ክለብ ማንቸስተር ዩናይትድ ቤራርዳ እዚ ነገር ብምስጢር ከጽንዕ ድሕሪ ምጽናሕ ኣብ ታሕተዋይ መደብ ስራሕ ዘለዎም ሰራሕተኛታት እታ ጋንታ ሓዊስካ ክሳብ ላዕለዎት ስታፍ ኣባላት ኣሰልጠንትን ኣመራርሓን እቲ ጋንታን ሓበሬታ ንደገ ብምውጻእ ብኸቢድ ከም ዝቕጽዑን ከምኡ እውን ክሳብ ምስንባት ከም ዝበጽሑ ብኢሜይል መልእኽቱ ኣመሓላሊፉ ኣሎ። ምንጪ ኢንሳይደር ኤንድ ዘ ቴሌግራፍ። ስፖርት ብታሪኽ ስሙ ጆርጅ ግራሃም ይበሃል። ካብ 1966 ክሳብ 1973 ኣብ ማእከል ሜዳ ምስ ኣርሰናል ተጻዊቱ። ካብ 1986 ክሳብ 1995 ጥሮታ ዝወፀ ኣሰልጣኒ ኮይኑ ኣገልጊሉ። ኣሰልጣኒ ኣብ ዝነበረሉ እዋን ክልተ ግዜ ናይ ዝለዓለ ዲቪዥን ዋንጫ ናይ ሕጂ ፕሪምየር ሊግ፣ ናይ ሓደ ግዜ ናይ ኤውሮጳ ካፕ ዊነርስ ካፕ፣ ሓደ ግዜ FA ካፕ፣ ሓደ ግዜ ዋንጫ ሊግ ተዓዊቱ። ቅድሚ ኣርሰን ቨንገር ነታ ጋንታ ክንድዚ ዕዉት ክገብራ ዝኸኣለ ስኮትላንዳዊ ብ21 የካቲት 1995 ቅድሚ 30 ዓመት ካብ ወኪል ተጻዋታይ ገንዘብ ከም ዝተቐበለ ምስ ተረጋገጸ ካብ ስልጣኑ ተባሪሩ። ብማሕበር ኩዕሶ እግሪ ንሓደ ዓመት ድሕሪ ምእጋዱ ካብ ምሕደራ ኩዕሶ እግሪ ጥሮታ ወፂኡ። ክሳብ 1998 ሊድስ ዩናይትድ፣ ክሳብ 2001 ድማ ንመወዳድርቱ ኣርሰናል፣ ቶተንሃም ሆትስፐርስ ኣመሓዳዲሩ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ። ካልእ እውን ስለ ዘሎ እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልዎን። ወደሓንኩም።